أرسط زينام تعنا زيغاتا محلاو لمعت هاجر عبيت قطبان هاجراو دحنتن كانديو كبلو بريزيدنت تاياز كسلاسي غليصام أب إثيوبيا نفلما وانا بسالت زلو هاجراوي زته استفلالي صقمات ني كفتو تثبيت كم زغبرو تساتفتي تغباي حبيرا أبصفلالي وكرنات عالم كوينكم فنونا مكتتال تركبو كبرات تخطاتلتي عزوز سلامتنا ديسابا كابز مدبرو ستوديو اي بصحكم نلوم حامس تشعت حمله كل تشحن 10 شمنتنا امتمرت مشيت ساعات حدنا باخم زحرنا يوم عد زينا اي تغنيا حزنا لكم قريبنا لنا مزيناتات جيتاچو على مساخم كصنحي سناي مكتال نكون لكم تمنيتنا يفلما حصرت زيناتات تعنا زيغاتا محلاو لمعت هاجر عبيت قطبان هاجراو دحننتن قندي كبلو بريزيدنت تاياس كسلاسي غليصام إنستيتوت عنا حبر السبي إثيوبيا مبل حدميتي عامة مسرتا بعال سفلالي مرها قبرتات أخبيروم أبتي سنة سرعات مرها قبري بريزيدنت تاياز كسلاسي منستر تعنا دكتور مقدس دابام وانا دايركتور تي إنستيتوت دكتور مساء هايلو كالوت حلفتي كمون عدوماتا غايشن ترغيبهم بريزيدنت تاياز كسلاسي ملختم إنستيتوت عنا حبر السبي إثيوبيا بزحلف حدميتي عامتات دحننت عنا هاجر نمر غاز قبرو صعري زي نقاد مخانو قليصام تي انستيتيوت كاب استمسرتلو غيزي جميرو بزحات كبت هاجراون عالم لخاون قلولوات عنام لبداتات انت محلالف تحماماتن مكل خال بقدامنت كيسرح مصنحو تزاريبهم بفلايدما كم كوفيد 19 فنطاط هيبي كمون ماربرغ زامسل حماماتن مكل خال زرأيو قلطوف ملاشن ساينساو مرارحان زناد مخانو توم بريزيدنت حبيرام قدما منستر أبي أحمد باهلي زتنان يقريتانان إثيوبيا كتصنع عبي استواصو غيريلام توم قدما منستر بزرخبلو مرها قبري حقراوي غباء زت إثيوبيا بعلي تجميرم قدما منستر أبي أحمد أبتي مرها قبري أبزقرب وملختي زخونه قداي أبوشتنا أنت أكراخرنا ون كمزي بزاء مسألة مدرخ زتت أقاماتنا كنفتحي قبايلهم إثيوبيا كساب حزي صنيعة كتغزل زخ على مستر شمقلنا زتا يقريتان كحسان زبلو بهلاو متكلات مخانم قليصهم زوم كبرتات ساينس بقللو مرميرو ويفتشو كتكوم زي خيل عميق هابتن تمكرون مخانم أرديهم كاب بهلنا كاب مننتنان كاب تاريخنان كي تفلالنا بفقادنان بفقرن بسمعت حلافنتن زي زتا انت كايدنايو بزي ترتر دقنا زمعبلتن زي صنعتن إثيوبيا كي ورسو يخيل يميلهم أمبكتال مادي زينا إتبي تقرنيا خم تركبو كبرات تخطاتلتينا بقصال زينا تنسجر قلقالوت إميغريشن زيقنتنا بجت عمت باسبورتن فيزان حاويسو كاب سفلالي وقلقالوتات لعلي 4 كلتنت بشعات بيلين برأتاوي كمز أكبا فليتهم وانا دايركتر تقلقالوت سلاماوي داوي تابزهب ومقلسي أبزي بجت عمت بأيرن بدوبن شوعاتنت بكلت مليون زاخلونا وشت زاتون كاب زوص انتقعات تقلقالوت كم توهابا قليسن ابتيز تزازم بجت عمت تقلقالوت لعلي حادنت بي شو دشت مليون باسبورت كم زهابا بمحبر تبصحنا تقلقالوت نمسفاح قصري چنفرات تقلقالوت ناب 23 كم زبصحو تن وانا دايركتور ردين توسخين لعلي حاد مليون وصاتنياتات زيغاتات دما سفلالو قلقالوتات كم توهابا تقليسم تي تكال باسبورتن فيزان حويسو كاب زهابو ما
ኣገልግሎታት ብድምር ልዕሊ 42.7 ቢልዮን ብር ኣታው ከም ዝኣከበ ሓቢረን ብተወሳኺ 433 ወጻእተኛታት ዜጋታትን 4450 ኢትዮጵያውያንን ብድምር 4883 ሰባት ብሓሰተኛ ሰነዳት ናይ ምትላል ተግባር እንትፍጽሙ ተታሒዞም ሕጋዊ ተሓታትነት ክኾኑ ከም ዝተገብረ ተገሊጹ ብተወሳኺ ድማ 25407 ኢትዮጵያውያን 29606 ወጻእተኛታትን ብዘይ ሕጋዊ መገዲ ናብ ሃገር ከኣቱ ወይ ካብ ሃገር ንክወጹ እንትፍትኑ ተታሒዞም ኣብ ልዕሊኦም ሕጋዊ ስግምቲ ከም ዝተወሰደትን ዋና ዳይሬክተር ኣረዲአን ብሄራዊ ገልጋሎት መረዳእታን ድሕነትን ብዝገበሮ ወፍሪ ብሸነኽ ሞያሌ ናብ ኢትዮጵያ ንክኣቱን ጉጅለ ግብረ ራዕዲ ሸነ ክበጽሑ ዝነበሩን ብዙሓት መራኸቢ ሬድዮታት ኣብ ቁፅፅር ኣውዒልዎም እቲ ግልጋሎት ብዝገበሮ ወፍሪ ሓበሬታ እቲ ዘይሕጋዊ ንጥፈት ካብ መጀመርትኡ ኣትሒዙ ብቴክኖሎጂ ብምሕጋዝ ብቅርበት ክከታተሎ ጸኒሑ እዩ ስለዝኾነ ነቶም ናብ ጉጅለ ግብረ ራዕዲ ክበጽሑ ተሓሲቦም ዝነበሩ መራኸቢ ሬድዮታት ምስ ክልተ ጥርጡራት ብምትሓዝ ናብ ሕጊ ኣካላት ብምትሕላፍ ግቡእ ምርመራ ይካየደሎም ኣሎ ሃገራዊ ግልጋሎት መረዳእታን ድሕነትን ኣብ ዝኾነ ክፋልታ ሃገር ሰላምን ድሕንነትን ዜጋታት ዝህውኹ ተመሳሰልቲ ዘይሕጋዊ ንጥፈታት ንምክልኻል ምስ ካልኦት ኣካላት ጸጥታን ብምትሕባር ዝተዋደደ ወፍሪ የካይድ ከም ዘለውን ተገሊጹ ከምኡ ድማ ሕብረተሰብ ዝገብሮ ደገፍን ምትሕባርን ብዝያዳ ከጠናኽርን ክቕጽሎን ከም ዝግባእ ጻውዒት ቀሪቡ ሓድነትና መለለይና እዩ ሓበራዊ ኩርታትና ብምጥንኻር ኣብ ምክኣል ዝተደረኸ ብመንፈሳዊ ኾነ ብዓለማዊ ዕብየት እትግስግስ ሃገር ክንሃንጽ ኢና ኢትዮጵያ በመመኻኻር እትነጽ ሃገር ኣብ ምክታል ማዕድ ዜና ኢቲቪ ትግርኛኹም ትርከቡ ክቡራት ተኸታተልቲ መሪፅኩም ስለተከታተሉና መስግነኩም ሕዙን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንሰግር ኢና ኢትዮጵያ ሎሚ ኣብ ትሕቲ ሓንቲ ጽላል ኮይና ዓርሳ እናዳመፀት ምስ ዓርሳ እናተዛተየት ከም ዝኾነት ሓቢሩ እቲ ሃገራዊ ዘተ ዝሓለፈ ስብራት ንጽግነሉ መገዲ ሰላምን ሓድነትን እዩ ባየ ሙላት ኣዋድወሎ ናዝሬት በሪሁ ሓደ ወለዶ ታሪኽ ይሰርሕ ንዝመጽ ወለዶ ፍልፍል ኩርዓትን ዕቤትን ዝኸውን ካልእ ድማ ዝመጽ ወለዶ ክሳዱ ደፊኡ ዝነብረሉ ታሪኽ ይተክል ሓደ ድማ ዝሓለፉ ታሪኻት ቆራጽ ኮይኑ ይእረም ኢትዮጵያ ሎሚ ኣብ ትሕቲ ሓንቲ ጽላል ኮይና ዓርሳ እናዳመጸት ምስ ዓርሳ እናተዛተየት እያ ዝተጀመረ ሃገራዊ ምክክር ብቐሊሉ ዝርአ አጋጣሚ ይኮነን ኢትዮጵያ ውስጥ በርከት ያሉ ችግሮች አሳልፈናል በርከት ያሉ ያልተገቡ መከራዎች አሳልፈናል ነገር ግን ይህንን መከራ ኣብ ኢትዮጵያ ውሽጢ ብዙሓት ጸገማት ኣሕሊፍና ኢና ብዙሓት ዘይግባኣት መከራታት ኣሕሊፍና ኢና ኮይኑ ግና እዚ መከራ ናብ ዕድል ምልዋጥ እንተኽኢልና ነዚ ፈተና ናብ ዘላቂ መፍትሒ ምስጋር እንተኽኢልና ደቅና ካባና ብዝሐሸ ሰላም ምዕባለ ሜላ ነባብራ ምንባር ዘኽእሎም እዮም እቲ ሃገራዊ ዘተ ስብራ ዝሓለፉ ዓመታት ንጽግነሉን ዝሓሸ መንገዲ ሰላምን ሓድነትን ንህንጸሉን ዝተዋሃበና እንኩ ዕድል እዮም መንገዲ ሓይልን ኩናትን መወዳእትኡ ተተሓሒዝካ ምጥፋእ ብምዃኑ እዚ ታሪኻዊ ኸይዲ ዘተ ናይ ምቁሳል ታሪኽና ብምትሕግጋዝ ንኽንትክእ ኣብ ሓንቲ ኣዳራሽ ተኣከቡ 4000 ተዛተይቲ ቃል ሓደራ ኢትዮጵያውያን ተሰኪሞም እዮም ዛሬን ሳይሆን ነገ ዘልቆ የሚሄድ ለትውልድ የሚበጅ ምክክር ውይይት ሎሚ ዘይኮነስ ንጽባሕ ዘላቂ ዝኸይድ ንወለዶ ዝኸውን ምክክር ዘተን ውጽኢት ክነምጽእ ሓደ ቀንዲ መልእኽቲ ኣለኒ ንስውን ቆፍኣ ዝደርበየት ንህቢ መዓር ኣይትህብን መዓር ንምሃብ ኣብ ውሽጢ ቆፍኣ ምጽናሕ የድሊ እዚ 4000 እኩብ ሰናይ ነገር መሃብ ዝከኣል ኣብ ውሽጢ ኣዳራሽ እዚ ጉባኤ ሓሳቡን ልቡን ኣኪቡ ንካልእ ወገን ምድማጽ እንትኽእል ስለዝኾነ እዚ ሃገራዊ ዘተ ንኢትዮጵያ ሓድሽ ባህሊ ዘተ ሒዙ ንኽመጽእ ምግባር ናይ መላእ ዜጋታት ተዛተይትን ሰብ ብጽሒት ኣካላትን ታሪኻዊ ግዴታ እዩ ይህ ጉባኤ በሰማይም በምድርም ታላቅ ኃላፊነት ያለበት
የ130 ሚሊዮን እዚ ጉባኤ ብሰማይን ብምድርን ዓብይ ሓላፍነት ዘለዎ ናይ 130 ሚሊዮን ዜጋታት ናይ ሎሚ ናይ 200 ሚሊዮን ዜጋታት ናይ ጽባሕ ሓላፍነት ዘለዎ ዕድለኛ እኩብ እዩ እዚ ናይ ታሪኽ ብርዕን ብራናን ከባኽንኩም ንኢትዮጵያ ሰናይ ንአፍሪካ መምሃሪ ዝኾነ ሰላም ዘጽንዕ ልምዓት ዘምጽእ ንሕድሕድ ዕግበት ዘምጽእ ንመላእ ኢትዮጵያውያን ዕረፍቲ ዝህብ ውጽኢት ንክተምጽኡ ብትሕትና ይላቦም ኢትዮጵያ ኩሉ ግዜ ማዕበል ሓሊፋ መከራ ናብ ዕድል ቀይራ ከብምባል ካብ ጥንት ጀሚሩ ዝመጸትሉ እዩ ኣብ ኢትዮጵያ ንፈለማ እዋን ኣብሳለጥ ዘሎ ሃገራዊ ዘተ ዝተፈላለዩ ጸገማት ንክፍትሑ ትጽቢት ከም ዝገብሩ ተሳተፍቲ ጉባኤ ሓቢሮም እቲ ሃገራዊ ዘተ ብፍላይ ምዕሳል ሰላም ዘይሎ እጃም ልዑል ምዃኑ እዮም ቶም ተሳተፊ ዝገለጹ ዛህራ መሐመድ አዘራሪባቶም አላ ከሀገራዊ ምክር በኋላ ብዙ ድሕሪ ሃገራዊ ዘተ ብዙሓት ተስፋታት ንጽበይ ንኣብነት ከም ኢትዮጵያ ንፈለማ እዋኒና ንዛተ ዘለና እዚ ኮርዓትን ዓወትን እዩ እዚ ንመጻእ ወለደውን ዓወት እዩ ምኽንያቱ ቅድሚ ሕዚ ኣብ ቁጠባ ልምዓት ዝነበረ ሕቶታት ንምፍታሕ እቲ ኸይዲ ዘተ ስለ ዝፈትሖ እዩ ብምዃኑ ዓብይ ነገር እዩ ትጽቢት ዝግበር ሰው ሲወያይን ውጤታም መሆን የሚችለው ሲነጋገር ነው ውጤታም መሆን የሚችለው ሰብ እንትዛተ እዩ ውጽኢታው ዝኸውን እንትዛረብ እዩ ጸገሙን ሓጎሱን ክትርድአሉ ትኽእል ብምዃኑ ድማ ኮሚሽን ሃገራዊ ዘተ ወሳኒ እዩ ከም ኢትዮጵያ ፈለማ እዩ ግን ድማ ከምዚ ዝበሉ ጉዳያት ክቕጽሉ ኣለዎም ድሕሪዚ ኩሉ ሰብ ኣብ ክልል ጠረጴዛ ኮይኑ መሰሉ ከኸብር ኣለዎም እዚ መከከርን የምጠብቀው ኣነ ካብቲ ዘተ ትጽቢት ዝገብር ተስፋ እዩ ሃገረይ ተስፋ ኣለዋ ኢለ ይኣምን ፍቕሪ እውን ትጽቢት ይገብር ፍቕሪ ተሃልዩ ካሊ ነገር ከንሰግሮ ንኽእል ኢና ምክክር በጠረጴዛ ዙርያ ተመካክረን የሚፈታ ብዘተ ተማኺርና ዝፍታሕ ጸገም ተንፈትሕ ሰላም ሃፍቲ ይርከብ ውላድ ይዓቢ ትምህርቲ ይቕጽል ምዝታይ ካብ ኩሉ ነገር ይበልጽ ወረድ ብለን እንደናት ማለት ነው ጫማ ስታደርጊ ምን ብለ ከም ኣደ ወረዲልና ኣተዓሪቕና ኢና ንደቅና ዓቢና ኣብዙውን ክንትግብሮ ኢና አሁን ሁሉ ነገር ወደ ሰላም ነው የሚመኝና ሕዚ ኩሉ ናብ ሰላም እዩ ዝምነይ ናይ ወላዲ ቃላት እናሰምዐ ናብ ሰናይ ነገር ተመሊሱ ሃገሩ ብታሕጓስ ከልምዕ እዩ ዝብል ተስፋ ኣለኒ ጦርነት ምንም አይጠቅምም ልጆቻችንን ነው የሚያሳጣ ወገኖቻችንን ነው ስለዚህ ኩናት ምንም ረብሓ አይብሉን ደቅና እዩ ዘስእነና ብምዃኑ ዝኾነ ኣባል ተዘራሪቡ ጸገማትና ክፈትሕ ይኽእል እዩ ብምዃኑ ዘተ ብጣዕሚ ድላይ እዩ እኔ ከምክክሩ መጠብቀው ኣነ ካብቲ ዘተ ትጽቢት ዝገብር ሰላም እዩ ዝኾነ ሰብ ስርሑ ሰሪሑ ሃገሩ ኸድሕን ናብ ሓድነት ከምጽእ ይትስፎ ከዚ ምክክር ካብዚ ዘተ ንፋስ ሰላም ንሃገርና ንጽበም ምክክሩ መጠብቀው ፌደራሊዝሙ እንዲጠነክር ካብቲ ዘተ ትጽቢት ዝገብር ፌደራሊዝም ክጥንክር ዲሞክራሲ ክንረክብ ሓድነት ክፍጠር ፍትሕ ረኺብና ክንኣቱ እዩ ምክክር ኮሚሽን በጣም ብዙ ነገር ይጠብቃሉ ምክንያቱም ሁሉም ኢትዮጵያን በጋራ ካብ ኮሚሽን ሃገራዊ ዘተ ብዙሕ ነገር ትጽቢት ዝገብር ምክንያቱ ኩሎም ኢትዮጵያውያን ዴሞክራሲ ምዕሳልን ሕጊ ምኽባርን ትጽቢት ይገብሩ እኔ ከምክክሩ መጠብቀው ኣነ ካብቲ ዘተ ትጽቢት ዝገብር ጸገማትና ተዛቲና ብሰላም ከም ንፈትሖ እዩ እኔ ከምክክሩ የሚጠብቀው መስማማትን ይጠብቃል ኣነ ካብቲ ዘተ ስምምዕየ ትጽቢት ዝገብር ተስማሚዕና ተዋሃሂድና ነዚ ሃገር ክነቐጽሊና ኢለ ተስፋ ይገብር ምክክሩ እኔ የምጠብቀው ኣነ ካብቲ ዘተ ዝጽበይ ዝተጸመቆ ሐሳብ ክወጽዩ ኢለ ይሐስብ ከሀገራዊ ምክክሩ የምጠብቀው ሁሉም ኢትዮጵያ ካብ ሃገራዊ ዘተ ትጽቢት ዝገብር ኩሎም ኢትዮጵያውያን ኢድኒ ተተሓሒዞም መንነትና ዘኪሮም ኩላህናኮ ኣሕዋቲና ኢሎም ክነብር እዮም ኢለ ተስፋ ይገብር ማድ ዜናና ቀድመ ምዛምና ቀንድቅነታቱ ክነዝኻኽረኩም ጥዕና ዜጋታት ኣብ ምሕላው ልምዓት ሃገር ዕቤት ቁጠባን ሃገራዊ ድሕነትን ቀንዲዩ ክብሉ ፕሬዝደንት ታዬ አጽቀሥላሴ ገሊጻ ኣብ ኢትዮጵያ ንፈለማ እዋን ኣብ ዝሳለጥ ዘሎ ሃገራዊ ዘተ ዝተፈላለዩ ጸገማት ንክፍትሑ ትጽቢት ከም ዝገብሩ ተሳተፍቲ ጉባኤ ሓቢሮም
نلوم حمس تشعب تحمله كل تشحن 18 عام تمرت مشيت ساعات حدا نباخذ زحرنا مع ديزاين تبتبنا زيك تكتاتلو صنعكم مسنيرون سلام كتابكم مسجن يتاچوالو بسم الله سمي استوديو حبيركم نيرا ببزلكم سلام تكونوا تمنيتنا